ደቂ ሰባት ሃንደበት ከም ዝቕየሩኻ ኣይትረስዕ። ኩሉ ግዜ ክትሓስበሉ ዘለካ ቀረብትኻ ክልተ ዓይነት ሰባት ክኾኑ ከም ዝኽእሉ ኣይትረስዕ። ገሊኦም ሰባት ውሽጥኻ ፈሊጦም ፀግዕ ክኾኑኻ ዝሓስቡ ኣለዉ። ገሊኦም ድማ ውሽጥኻን ምስጢርካን ፈሊጦም ናቶም እሱር ኮንካ ኣብ ትሕቲ ቁፅፅሮም ክገብሩኻ ከም ዝሓስቡ ክትፈልጥ ይግባእ። ብእትሰርሖ ስራሕኻ፣ ብእትገብሮ ተግባራትካ፣ ብትእትዎ ኣታዊታትካ ንደቂ ሰባት ስለ ዝቐርቡኻ ጥራይ ምስጢራት ናይ ውሽጥኻ ኣይተካፍሎም። ምክንያቱ ንዓኻ ዘሕስደካ ዝቐንኣልካ ኮታስ ናትካ ጽቡቕ ነገር ባህ ዘይብሎም ሰባት ካብቶም ንስኻ ኣሚንካ ኣብ ገዛኻ ትእትዎም እሞ ኩሉ ድሕረ ባይታኻ ፈሊጦም ብኮታትካን ስቡሕ ጎድንኻን ፈሊጦም ሽዑ ንዓኻ ንምድኻም ንዓኻ ንምጉሃይ ገንዘብካ ንምስራቕ ስለ ዝዋፈሩ ኣብ ኩሉ እትገብሮ ምንቅስቓሳት ይኹን ንብረትካ ኩሉ እተጥርዮ ንዋይ ካልእ ነገራት እንተደኣ ካብቲ ንስኻ ትፈልጦ ጎዲሉ ወይ ተሰሪቑ እንተ ጸኒሕካ ብዘይካቶም ፈተውቶ ኢልካ ኣብ ገዛኻ ዘእተኻዮም ኩልንትናኻ ዘፍለጥካዮም ፈተውቲ ተመሊሶም ናትካ ነገር ዝፈልጡ ሰባት ክሰርቀካ ዝኽእል ከምዘየለ ኣይትዘንግዕ። ስለዚ ንኹሉ እትሰርዖ ፕሮግራም ብዘይካ ኣብ ብሕትኻ ናብ ሰባት ኣይትዘርግሓዮ። ምክንያቱ ፈተውቲ ተመሲሎም ክዕንቁፍኻን ከሳናኽሉኻን ምዃኖም ኣይትዘንግዕ። ምስጢር ናይ ውሽጥኻ ንማንም ሰብ እንተዘያካፊልካዮ እሱር ናይ በይንኻ ናይ ውልቅኻዩ ሓንሳብ ፈተውተይ እዮም ቀረብተይ እዮም ኢልካ ሃንደበት ክቕየሩኻ ከም ዝኽእሉ ዘንጊዕኻ እንተደኣ ምስጢርካ ኣካፊልካዮም ግን በቲ ናትካ ውሽጣዊ ምስጢር ናቶም እሱር ምዃንካ ኣይትረስዕ። ኣብ መንጎ ስድራኻን ኣሕዋትካን መኽበሬትካ ኣፍቃሪትካን ወይ ድማ ሰበይትኻን ፍሕፍሐ እንተደኣ ተፈጢሩ ጽቡቕ ጌርካ ዝተውዕል ብዘይካ እቶም ብተደጋጋሚ ናብ ገዛኻ ዝኣትዉ እቶም ንጽቡቕካ ዝሓስቡ ዘይኮኑ እቶም ንጽቡቕካ ዘይብህጉን ዘይደልዩን ኣብ መንጎኻን ኣብ መንጎ ስድራኻን ኣትዮም ሕማቕ ሽርሕን ውዲትን ከኣልሙ ዝኽእሉ ንሳቶም ምዃኖም ኣይትዘንግዕ። ምክንያቱ ብኮታትካን ምስጢራትካን ድኽመታትካን ብዘይካ እቶም ዝቐርቡኻ እሞ ዘዕለልካዮም ካልእ ዝፈልጦ ስለዘየለ ኣብዚኣ ግን ሓንቲ ነገር ከም ትርድእዋ ይርዳእኒዩ። ደቂ ሰብ ሃንደበት ክቕየሩኻ ይኽእል እዮም ኢለ ነዚ ሓሳብ ከምዚ ገይረ ዝነግረኩም ዘለኹ ምዝኾነ ሰብ ኣይትቕረቡ ኣይኮንኩን ዝብል ዘለኹ እቶም ዝቐርቡኹም ሰባት ጽቡቕ ጌርኩም ኣለለይዎም። እቶም ምስጢርኩም ፈሊጦም ክገድፉኹም ዝሓስቡ ድዮም ወላስ እቶም ምስጢርኩም ፈሊጦም ኣብ ትሕቲ ቁፅፅሮም ገይሮም ከውድቑኹምን ከዳኸሙኹምን ዝሓስቡ እዮም ዝብል ዘለኹ። ብተዘዋዋሪ መንገዲ ነዚ ጉዳይ ብኸመይ ክንፈትሖ ኣለና ዝብል ሓሳብ እንተደኣ ሃልዩ ሓንቲያ መፍትሐኣ ንሳ ድማ ምስጢር ናይ ውልቅኻ ክንዲ ዝኸበደ ይኽበድ ናብ ኣምላኽካ ጥራይ ኣራግፎ እምበር መልሲ ዘይብሉ ሕቶ ስለዘየለ ኣምላኽ ንስኻ ብዘይትፈልጦ መንገዲ ክምልሰልካ ምዃኑ እመን። ሓንቲያ ቃለይ ምስጢርኩም ናይ በይንኹም እዩ፣ ስለዚ ንደገ ኣይተውፅዎ። ናይ ገዛኹም ጉዳይ እውን ሽሕ ግዜ ፈታዊኹም ይኹን ንዝኾነ ሰብ ኣይትንገርዎ፣ ንደገ እውን ኣይተውፅዎ። ሓጎስካ ንዓኻ እምበር ንማንም ሰብ ኣይንታይን እዩ። ንይምሰል ጥራዩ ኣስናኑ ጊፅ ዘብለልካ ሓዘንካ እውን ንማንም ሰብ ኣይንታይን እዩ። ንይምሰል እዩ ነፀልኡ ጎልቢቡ ክመፀካ ዝኽእል። ስለዚ ኣታ ወዲ ደቂ ሰባት ሃንደበት ከም ዝቕየሩ ፈሊጥካ ምስጢራዊ ኹን። ኣብ ገዛ ርእስኻ ኣሚንካ ብርእሰ ተኣማንነት ክትጓዓዝ እንተደኣ ኾንካ ምስጢራዊ ምስትኸውን ጥራዩ ምስጢራዊ ኹን። ጸሓፊ ፊሉ ወዲ ባርጁ